ሰብ ሕቑ ክህበካ ክእል፣ እቲ ድኸድካያ ሃገር ከምቲ ዝተመነኻያ ደይ ክጸንሕ ይኽእል፣ ድኣተኻያ ሓዳር ሜይቢ ከምቲ ደለኻያ ደይ ክኸውን ይኽእል፣ ጥዕናኻ ከምቲ ደለኻያ ደይ ክኸውን ይኽእል። ግን ነዛ ሕጊ እዚኣ ተረዲእካ ግን ሓሳብካ እምነትካ ከተስተኻኽል እንተ ደኣ ክኢልካ፣ ተግባራትካ በቃ እምነትካ እንተ ደኣ ኣስተኻኺል ከይፈትው እዮም ዝስተኻኸሉ። ኣብ መጨረሻ ከዓ ውፅኢትካ ይስተኻኸል። ናይ ዝበዝሐ ሰብ ሽግር ኮይኑ ዘሎ ግን ናይ ኩላትና ናይ መብዛሕትና ዝዓበየ ፀገም ኮይኑ ዘሎ ግን በቃ ኣብቲ ፀልማት ኮንካስ ብርሃን ምድላይ። You see፣ ኣብዛ ዓለም እዚኣ ንዓና ንደቂ ሰባት ጥራይ ዝተዋሃበ ምንጪ ናይ ኩሎም ርኽበታት፣ ምንጪ ናይ ኩሎም ውፅኢታት፣ ምንጪ ናይ ኩሎም ኣብዛ ዓለም እዚኣ ንጭብጦም ዘለና ነገራት ዝኾነ ሕጊ ምሕሳብ እዩ፣ ወይ ከዓ ናይ ምሕሳብ ሕጊ እዩ። ብዝግባእ እንተ ደኣ ክንርድኦ ክኢልና፣ ካብ ዘለናዮ፣ ካብቲ ንሕና ንደልዮ ሰላም፣ ካብቲ ንሕና ንደልዮ ናይ ጥዕና ሽግር ወይ ከዓ ሕማም ረኺብና ክንከውን ንኽእል፣ ወይ ዝኾነ ሕማቕ ነገር ኣጋጢምና ክኸውን ይኽእል፣ ክእለትና ተዳኺሙ ክኸውን ይኽእል፣ ሰላምና ተዘሪጉ ክኸውን ይኽእል፣ ሃብትና በቲ ንሕና ንደልዮ ዓይነት ደረጃ ዘይክኸይድ ይኽእል፣ ደስታና ጠፊኡ ክኸውን ይኽእል እዩ። ነዚ ሕጊ እዚ እንተ ደኣ ክንርድኦ ክኢልና ግን ነዞም ኩሎም ጠፊኦም ንብሎም ዘለና ነገራት ናብ ገዛ ርእስና ክንመልሶም ንኽእል ኢና። Clear guys? So ምናልባት ኣብታ ደጋዊት ዓለም ብዙሕ ነገራት እቲ ኸይንድያ ዘለና ዓዲ ተመኒናዮ፣ ከምዚ ክገብር እየ፣ እቲ ክገብረሉ እየ፣ ስድራይ ክሕግዘሉ እየ፣ እቲ ክገብር ኢልና ካብ ልብና ተመኒና ከይድናዮ ክንከውን ንኽእል ኢና። ምናልባት ግን እቲ ንደልዮ ዓይነት ዓወት ሜይቢ ደይ ክህበና ይኽእል ይኸውን እዩ፣ ወይ እቲ ንተጸበናዮ ነገራት ኣብኡ ደይ ክንረኽቦ ንኽእል ኢና። ምናልባት ኣሚንና ደኣተናዮ ደስ ኢልና ክንዕንብበሉ ኢልና ህይወት ከነስተማቕረሉ ኢና ደኣተናዮ ሪሌሽንሽፕ ከዓ ምናልባት በቲ ንሕና ዘይንደልዮ ኩነታት ከይዱ ክኸውን ይኽእል እዩ፣ ወይ ከዓ ምናልባት ንሕና ዘይንደልዮ ነገራት ኣጋጢሙ ክኸውን ይኽእል እዩ። ብሃብቲ ደረጃ እውን ድኾነ ቢዝነስ ጀሚርና ድዩ ወይ ድኾነ ስራሕ ጀሚርና ድዩ በቲ ንሕና ንደልዮ መንገዲ ዘይክኸይድን ምናልባት ኣብ ክሳራን ኣብ ካልእ ነገራትን ክንወድቕ ንኽእል ኢና። Clear guys? So ካብዚ ኩሉ ነገራት ከድሕነና ድኽእል ሓደ ነገር እንተ ደኣ ሃልዩ፣ ኣብ ጉድጓድ ውሽጢ ወላ ኣቲና፣ ኣብ ሕማቕ ኩነታት ወላ ኣቲና፣ ኣተሓሳስባና ብዝግባእ ተረዲእና እንተ ደኣ ነዚ በረኸት ድኾነ ብለሲንግ ድኾነ ናይ ፈጣሪ በረኸት ክንጥቀመሉ እንተ ደኣ ክኢልና፣ ካብቲ ሕጂ ዘለናዮ ሕማቕ ኩነታት ውፅኢልና ዝሓሸ ዓይነት ላይፍ፣ ድበለፀን ድመቀረን ዓይነት ላይፍ ንኽንነብር ዘኽእለና ብሉፅ ዝኾነ ሕጊ እዩ the law of thinking። እታ ሓንቲ ፈጣሪ ንዓና ድሃበና ክንቆፃፀራ እውን ዝፈቐደልና ሓንቲ ነገር እንተ ደኣ ሃልያ is our inside። ኣተሓሳስባናን ስምዒታትናን ብኸመይ ከም ዝሰርሕ እንተ ደኣ ተፈሊጥና፣ ውሽጣዊት ዓለምና ብዝግባእ ብምህናፅ ኣብታ ደጋዊት ዓለም ደልዩ ዓይነት ተኣምር ክንፈጥር ንኽእል ኢና ማለት እዩ። Clear? So ሓንቲ ሓደራ ክብለኩም ድደሊ ነገር እንተ ደኣ ሃልዩ፣ ኣነ ህይወተይ ዘይተቐየረ እዚ ከይድዮ ዘለኹ ዓዲ እዩ። ኣነ ህይወተይ ዘይተቐየረ ናይ በዓልቲ ቤተይ ወይ ናይ በዓል ቤተይ ሽግር እዩ፣ ወይ ናይ ደቀይ ሽግር እዩ፣ ናይ ክስቶ እዩ፣ ናይ መንግስቲ እዩ እንዳበልና ምናልባት ናብኦም እንተ ደኣ ኢድና ንጥቁም ሃሊና፣ እዚ ሕጊ እዚ ብምንም ተኣምር ኣይክጠቕመናን እዩ። እዚ ሕጊ እዚ መዓስ እዩ ዝጠቅም እንተ ደኣ ኢልኩምኒ፣ ኣብ ገዛ ርእስና ንመዓላና ከነውዕሎ እንተ ደኣ ክኢልና፣ በቃ ህይወተይ ክቕይር ኣለኒ፣ ህይወተይ ክቕይር እንተ ደኣ ኮይኑ ኣነ እየ ክቕይር ኣለኒ ኢልና እንተ ደኣ መሊስና እዩ። Clear guys? So let's study life። ህይወት ብኸመይ ከም ዝሰርሕ፣ ሓሳብ እንታይ እዩ፣ ብምንታይ ኢና ንሓስብ ከዓኒ ጽቡቕ ጌርና ክንግንዘቦ ዘለና እዩ ማለት እዩ። Clear? So whatever ብኣእምሮና ክንሓስቦ ዝኸኣልና፣ ብኣእምሮና ክንፈጥሮ ዝኸኣልና፣ ብሓሳብ ደረጃ ዳርኣናዮ ክንከይድና፣ ብስምዒት ብእምነት ደረጃ ዝፈጠርናዮ ሓደ ነገር ኣብታ ደጋዊት ዓለም ግድነት ክንረኽቦ ክንክእል ኣለና። ትሪኦ ትሰምዖ ዘለኻ ነገር፣ ትድህስሶ ዘለኻ ነገር ምናልባት ተስፋ ደቁርፅ ናይ መጨረሻ ድመስል ጸልማት ክኸውን ይኽእል እዩ። ኣእምሮና ግን በቃ ብርሃን ንኽንርእየሉ፣ ኣብ ህይወትና ዘሎ ጸላም በንጢስና ንኽንወፀሉ፣ ነዚ ሽግር ኣብዚ ሕጂ ሰዓት ዘሎ በቃ ብምሉእ ተስፋ ብምሉእ እምነት ክንሰግሮን እቲ ንሕና ንደልዮ ዓይነት ዓወት ንኽንፈጥር ዘኽእለና ማለት ናይ ህይወት መሳርሒና እዩ። ሓሳብ ማለት ተዘሓየለ ፓወርፉል ዝኾነ ኣብዛ ዓለም ዘሎ ኤነርጂ ወይ ከዓ ሓይሊ እንታይ እንተ ደኣ ኢልኩምኒ፣ ሓይሊ ሓሳባት እዩ። So እታ ደላትኒ መሰል ሓንቲ እንታይ እንተ ደኣ ኢልኩምኒ፣ ኣብታ ደጋዊት ዓለም ምኻድ ገዲፈ ናብ ውሽጠይ ተመሊሰ ውሽጣዊት ዓለም እዩ ምስትኽኻል እዩ። ሰብ እንተ ደኣ በታ ደጋዊት ዓለም እንተ ደኣ ተታሊሉ፣ በቲ ደጋዊት ዓለም ዘሎ ነገራት ሓሳቡ፣ ናይ ሓሳብ ፍሪደም ናቱ፣ ናይ ምሕሳብ ናጽነቱ እንተ ደኣ ክውሰድ ፈቒድሉ፣ እምነቱ እዩ እንዳቐነሰ ዝኸይድ። እምነትካ ከዓኒ ኣብ ልብኻ እዩ ዝረኣ እሞ ኣብ መጨረሻ ከዓ ተግባር ትወስድ። ተግባርካ ከዓኒ ሕማቕ ተግባር እንተ ደኣ ኮይኑ ካብ ምንታይ ድመፀ እዩ እንተ ደኣ ኢልኩምኒ፣ ካብ ሕማቕ እምነት ድመፀ እዩ። So we gotta understand this። ሓደ ክንርድኦ ዘለና ነገር ኣሎ። ናይ ምሕሳብ ወይ ከዓ ናይ ምፍጣር መስርሕ ዝበሃል ኣሎ። You see፣ ኩሉ ውፅኢት ክትቅይሮ እንተ ደኣ ኾንካ፣ ነቲ ውፅኢት ደይኮነ ክትቅይሮ ደለካ፣ ነቲ ውፅኢት ደምፀ ናቱ ምንጪ ዝኾነ ሓሳብ እዩ ክትቅይሮ ደለካ። So መጀመርያ ኩሉ ናይ ኩሉ ነገራት ውፅኢት ዝኾነ ሓሳብ ኣሎ። ሓደ ሓሳብ መጀመርያ ትሓስቦ፣ ብድሕሪኡ ምስቲ ሓሳብ እቲ ፍቕሪ ክሕዘካ ከሎ፣ ወይ ምስቲ ሓሳብ እቲ ከዓኒ ዝኾነ ጭንቀት ክሕዘካ ከሎ፣ ኣሕ ኣነ እኮ ኣኺልን እኮ ኣይኮነለይን እኮ ኢልካ ብስምዒት ፊል ክትገብሮ ከለኻን፣ ኣነ እኮ ኮነለይ እዩ ከዓ፣ ኣነ እኮ በቃ ዓብ ሕድሚ ኣለኒ፣ ሕድመይ እውን ከዓኒ ፈጣሪ ከዓ ክሕግዘኒ ኢልካ እንተ ደኣ ብምልኣት ንምስቲ ሓሳብ እቲ ፍቕሪ እንተ ደኣ ሒዝካ፣ ከም እምነት ስረት ወይ ኔጌቲቭ ኮይኑ ወይ ፖዚቲቭ ኮይኑ፣ ወይ ተስፋ ደቁርፀካ ፍርሒ ይኸውን፣ ወይ ተስፋ ደቁርፅ እምነት ህልወካ፣ ወይ ከዓኒ ክኾነለይ ድብል ሙሉእ እምነት ህልወካ። ካበይ ድመጽእ እንተ ደኣ ኢልኩምኒ፣ ምስ ሓደ ሓሳብ ድኾነ ፍቕሪ ክሕዘካ ከሎ፣ ብስምዒት ደረጃ ንሓደ ሓሳብ ኣብ ኣእምሮኻ ክትሕዞ ምስ ጀመርካ እዩ እምነት ክኾን። እዚ እምነት እዚ ከኣ ኩለንትናኻ ይቆጻጸር፣ ኣብ መጨረሻ ተግባር ትወስድ፣ ብድሕሪኡ ከኣ ናብ ውጽኢት ይልወጥ። This is how life works። ህይወት በዚ እያ ትሰርሕ። ክሊር? ብኸምዚ መንገዲ እያ ትሰርሕ። ሓሳብ ኣሎ፣ እቲ ሓሳብ እቲ ክትደጋግሞ ክትጅምር ከለኻ እምነት ይቕየር፣ ኩለንትናኻ ይቆጻጸር፣ ደሓር መጨረሻ ተግባር ትወስድ፣ ኣብ መጨረሻ ተግባርካ ከኣ ውጽኢት ይህበካ። ክሊር? So፣ እንተ ደኣ ነዛ መስርሕ እዚኣ ተረዲእና፣ ኣብታ ደጋዊት ዓለም ድኾነ ውጽኢት ኣሎ። ክሊር ጋይስ? ኣብታ ደጋዊት ዓለም ድኾነ ውጽኢት ኣሎ። ብገንዘብ ዲኹም ክትብሉ፣ ብጥዕና ዲኹም ክትብሉ፣ ብሪሌሽንሺፕኩም ዲኹም ክትብሉ፣ whatever it is፣ ብዓወትኩም ዲኹም ክትብሉ፣ በቲ ንስኹም ትደልዩ ዓይነት ጀስት ህይወትኩም ተዓዘብዋ እሞ ኣሎ፣ ኣብታ ደጋዊት ዓለም ድኾነ ውጽኢት ኣሎ። So፣ እዚ ውጽኢት እዚ ንምቕያር፣ እንተ ደኣ ምስቲ ውጽኢት እቲ ንጋጮ ሃሊና፣ ንምንታይ ከምዚ ይፍጠር? ንምንታይ ሰብ ይኽሕደኒ? ንምንታይ ሰብ ይጠልመኒ? ንምንታይ እዚ ዓዲ እዚ ከምዚ ገይረ ተጸብዮ ከይደ? ንምንታይ ከም ዝተጸበኽዎ ዘይጸንሐኒ? ንምንታይ ገንዘበይ ደይቅየር? ንምንታይ ሃብታም ደይኮን? ንምንታይ ስድራይ ደይሕግዝ? ንምንታይ ከምዚ ደይኮን? ንምንታይ ሰብኣየይ ደይሰምዐኒ፣ ሰበይተይ ደይሰምዐኒ? ንምንታይ ፍቕራዊ ህይወተይ ከምዚ ደይኮን? ንምንታይ ጥዕናይ ከምዚ ኸውን ኢልና ምስኡ ንጋጮን ብኡ ደጋጊምና ንሓስብን እንተ ደኣ ሃሊና፣ you see guys፣ ውጽኢትና ኣብታ ደጋዊት ዓለም ደሎ ነገር ውሽጥና እዩ ዝቆጻጸሮ ደሎ። እታ ሓንቲ ደላትና ናጽነት፣ እታ ሓንቲ ደላትና ፍሪደም ከኣ እንታይ እያ እንተ ደኣ ኢልኩምኒ፣ ናይ ምሕሳብ ናጽነትና እዩ። ክሊር ጋይስ? So we can think of whatever we want። ብጸሎት ብምስጋና ጌርና እቲ ንሕና ንደልዮ ነገር ክኾነልና ከም ዝኽእል፣ ክቕየር ከም ዝኽእል ናብ ውሽጢ ተመሊስና ነቲ ምንጪ ናይቲ ደጋዊት ዓለም ዘሎ ውጽኢት ዝኾነ ሓሳብ ክንቅይሮ እንተ ደኣ ክኢልና፣ መፍትሒ ናይ ህይወትና ረኺብና ኣለና። ህይወት ከኣ በቲ ንሕና እንደልያ መንገዲ ክትከይድ ትኽእል እያ። ክሊር ጋይስ? ግን as if ከም ድቕየር፣ በቃ እታ ደጋዊት ዓለም ዘሎ ውጽኢት ምስኡ ትጋጮ እንተ ደኣ ኾንካ፣ ንምንታይ ከምዚ ኮይኑ? ንምንታይ ኣነ ድሓምም? ንዓይስ ከምዚ ድዩ ድግበአኒ ኮይኑ? ንምንታይ ከምዚ ድገብሩኒ ሰባት? ንምንታይ ድጠልሙኒ? ንምንታይ ድኽሕቱኒ? ንምንታይ ከምዚ ይኸውን ኢልካ ግን ምስኡ ትጋጮ እንተ ደኣ ሃሊኻ፣ ምስቲ ውጽኢት እቲ እንተ ደኣ ትራጸም ሃሊኻ፣ ኣብ መጨረሻ መፍትሒ ህይወትካ ድኾነ፣ ናጽነት ድህበካ ሓሳብካ፣ እምነትካ፣ ነታ ደጋዊት ዓለም በቃ ረኪብካያ ኣለኻ ማለት እዩ። ክኸውን ኣይነበሮን። ተደይኮን ኩላትና ደስ ምበለና። ግን ኣብ ህይወትና ዝተፈላለየ ሽግር ኣሎ። ዝተፈላለየ ድኾነ፣ I think ሽግር ደይብሉ ሰብ ኣሎ ድዩ? ድኾነ ሽግር ኣሎ ኣብ ህይወትኩም? የለን። ንእሽተይ ይኹን ዓቢ ይኹን ኣሎ የለን? ኣሎ የለን ጋይስ? ኣሎ ሓቂ። ኣብ ኩሉ ህይወትና ደይጠፍእ እዩ። ይብዛሕ ይውሓድ፣ ይኽበድ ይንኣስ፣ ንዝተፈላለየ ሰብ፣ ንገሊኡ ብጥዕኑ፣ ንገሊኡ ብሪሌሽንሺፑ፣ ንገሊኡ ብገንዘቡ፣ ብዝተፈላለየ መንገዲ ኩላትና ንፍተን ኣለና ጋይስ። ደይተርፍ እዩ። ምፍታና ኣሎ። ብህይወት ክሳብ ዝሃለና ዝኾነ ፈተና ኣይጠፍእን እዩ። ፈጣሪኻ ኣይትፈትነኒ ትብሎን ኢኻ። ክሊር ጋይስ? ሓንቲ ክትገብራ ትኽእል ግን ነቲ ፈተና እቲ በቃ ሓሳብካ ብምቕያር ክትዓብየሉ፣ ሓሳብካ ብምቕያር ክትበረሉ፣ ሽግራትካ በቃ ክትበረሎም ትኽእል ኢኻ። እንተ ደኣ ነዛ መስርሕ እዚኣ ተረዲኣትካ። እዛ መስርሕ እዚኣ እንተ ዘይተረዲኣትካ ግን ከመይ ድኾን ደሎ መሲልኩም? ውጽኢት ክቕየር ትጽበ ኢኻ፣ ግን ከይዘራእካስ በቃ ምህርቲ ምጽባይ ከም ማለት እዩ። ከይዘራእካ ማለት ሓደ ሓረስታይ ምህርቲ ክሓፍስ እንተ ደኣ ኮይኑ ክዘርእ ክኽእል ኣለዎ። ክሊር? ስለዚ ውጽኢትና እውን ክቕየር እንተ ደኣ ኮይኑ ንዓና ዝተዋሃበና ምሩጽ ብሉጽ ዝኾነ ሓያል ዝኾነ ዘርኢ ሓሳብ ክሳብ ዝኾነ ብእምነት ኣብ ቦትኡ ኣብ ኣእምሮና ብዝግባእ ደጋጊምና ብስምዒት ደረጃ ከም ድኾነልና፣ ከም ድሓልፈልና፣ ኣብ ዝለዓለ ደረጃ ከም ንበጽሕ ብደስታ በቃ ብሓጎስ እንተ ደኣ መዓልትና ብንግኡ ብጸሎትን ብምስጋናን ጀሚርና ክንቅልሶ እንተ ደኣ ክኢልና፣ ዘርኢ ዘሪእና ስለ ዘለና ምህርትና ምሕፋስና ዘይተርፍ እዩ። ናይ ፈጣሪ ሕጊ እዩ። ናይ ሰብ ደውፅኦ ሕጊ ኣይኮነን እዚ። ከም ዝብለኩም ዘለኹ፣ ሰብ ሕቑኡ ክህበካ ይኽእል። እቲ ድኸድካዮ ሃገር ከምቲ ዝተመነኻዮ ደይ ክጸንሕ ይኽእል። ድኣተኻዮ ሓዳር maybe ከምቲ ደለኻዮ ደይ ክኸውን ይኽእል። ጥዕናኻ ከምቲ ደለኻዮ ደይ ክኸውን ይኽእል። ሓካይም ኣይንኽእል ኢና ክብሉኻ ይኽእሉ እዮም። ካልእ ነገራት ክኸውን ይኽእል እዩ። ግን ነዛ ሕጊ እዚኣ ተረዲእካ ግን ሓሳብካ እምነትካ ከተስተኻኽል እንተ ደኣ ክኢልካ፣ ተግባራትካ በቃ እምነትካ እንተ ደኣ ኣስተኻኺል ከይፈትው እዮም ዝስተኻኸሉ። ኣብ መጨረሻ ኸዓ ውጽኢትካ ይስተኻኸል። ናይ ዝበዝሐ ሰብ ሽግር ኮይኑ ዘሎ ግን ናይ ኩላትና፣ ናይ መብዛሕትና ዝዓበየ ጸገም ኮይኑ ዘሎ ግን በቃ ኣብቲ ጸልማት ኮንካስ ብርሃን ምድላይ። ባዕልኻ በቃ ፖሊስ ኮንካስ ባዕልኻ ኸዓ በቃ ነቲ ሰራቒ ምድላይ። ባዕልኻ ሰራቒ ኮንካስ ባዕልኻ ፖሊስ ምድላይ። እንተ ደኣ ነዛ ነገር እዚኣ ኣቋሪጽናያ ግን፣ እንተ ደኣ ብደሎ ሽግራት፣ ብደሎ ኣጋጢምና ደሎ ትገብሮ ነገር እኮ እዩ ደይብልካ። ኣጋጢሙ ከሎ እቲ ነገር እቲ ኦልሬዲ እኮ it has happened እኮ። ጥዕናኻ ድዩ፣ ብዝተፈላለየ ነገራት ድዩ፣ ብገንዘብካ ድዩ ከሲርካ እኮ ኣለኻ። እቲ ድኸድካዮ ዓዲ ከም ተጸበኸ ኣይኮነን እኮ። 5 ዓመታት ናይ ህይወትካ በቃ ብጽቡቕ ከተሕልፎ ነይርካ፣ ግን በቃ ሓሊፉ። ክሊር ጋይስ? You don't do፣ ምንም ትገብሮ ነገር የብልካ ናብኡ ተመሊስካ። But ድኾነ ነገር ግን ኣብዚ ሕጂ ሰዓት ክትገብር ትኽእል ኢኻ። You can do a miracle። ሓሳብካ በቃ ውሽጣዊት ዓለምካ ብዝግባእ ብምስትኽኻል፣ ሓሳብካን እምነትካን ብምስትኽኻል ግን you can change ድሌትካ ዓይነት ውፅኢት። ናብቲ ምንጪ እንተ ደኣ ተመሊስካ ውፅኢት ጭራ እዩ ጋይስ፣ ተኸታሊ እዩ። ውፅኢት ጭራ እዩ፣ ተኸታሊ እዩ። እቲ ቀንዲ ወሳኒ ዝኾነ ግን ኣካል ናይ ህይወትና ሓሳብናን እምነትናን እዩ። ድሕሪኻ ተግባራትና እዮም። ክሊር ጋይስ? ሶ እቲ ደሎ ነገር ተመስገን ኢልካ እንተ ደኣ ክትቅበሎ ክኢልካ፣ ምስቲ ነገር እቲ እንተ ደኣ ደይትጋጮ ኮንካ ንምንታይ ከምዚ ኮይኑ? በቃ ሰብ ጠሊምካ ንኣብነት እንታይ እሞ ይገበር? ጠሊምካ ኣይተረድኦን። ኩሉ ሰብ ብዝተረድኦ ልክዕ እዩ ዝነብር። ተዝርድኦ ነይሩ ህይወት ጽቡቕ ገይሩ እንተ ዝፈልጣ ነይሩ ማለት ሰብ ንሰብ ብምንም ተኣምር ኣይመበደለን። ሰብ እውን ንኸምኡ ዓይነት ሰብ ብምንም ተኣምር ኣብ በደል ኣብ ካልእ ነገራት ኣይበጽሕን እዩ። ክሊር ጋይስ? ግን በቃ ዝተገንዘበሉ ደረጃ ከምኡ ስለ ዝኾነ ጠሊምካ ክኾን ይኽእል እዩ ሰብ። ወይ ንስኻ እውን ንባዕልኻ ክሳብ ሕጂ በቲ ዝግበአካ ህይወት ስለ ዘይትርዳእ ነበርካ፣ ድኾነ ደጥፋእካያ ጌጋ ኣሎ ወይ ድኾነ ዝፈጸምካያ ነገር ኣሎ። በቃ ኣብ ውፅኢት ተጋጊኻ ኣለኻ። እቲ ንስኻ ትደልዮ ውፅኢት ኣይመፅን ዘሎ። ክሊር ጋይስ? ሶ ምስቲ ውፅኢት እቲ ትጓዓዝ ተደኣ ኾንካ፣ ንሱ ክፈርደካ እንተ ደኣ ትፈቕደሉ ኾንካ፣ ከምዚ ክብለኩም ፀናሕኪ ኣብ ፀላም ኮንካስ በቃ ብርሃን ምድላይ እዩ። ክሊር? ሶ እንተ ደኣ ተረዲእና ግን እታ ፈጣሪ ድሃበና በረኸት ናይ ምሕሳብና፣ እታ ፈጣሪ ድሃበና ጸጋና ግን ክንጥቀም እንተ ደኣ ክኢልና ምንም ዘይክህልወና ክእል እዩ። ሓሳብ ከም ዘለና እንተ ደኣ ተረዲእና፣ እምነትና ኸ ከነስተኻኽል እንተ ደኣ ክኢልና ግን ኩሉ ነገር ናትና እዩ። ክሊር ጋይስ? ሶ ፕሊዝ ክንዲ ዝኸፍአ ሽግር ኣብ ህይወትና የጋጥም፣ ውፅኢት ኣይነው ሕማቕ ክኾን ይኽእል እዩ፣ ከቢድ ክኾን ይኽእል እዩ፣ ብገንዘብ ክኾን ይኽእል፣ ብዝተፈላለየ መንገድታት ክኾን ይኽእል እዩ። I don't know። ውፅኢትኩም ፅቡቅ ጌርኩም ትፈልጥዎ ኢኹም። ምስቲ ውፅኢት እቲ ክሳብ እንተ ደኣ ተጋጪና ግን፣ እንተ ደኣ ሓሳብና ንሱ ክቆፃፀሮ፣ ኩለንትናና ንሱ ክቆፃፀሮ እንተ ደኣ ፈቒድናሉ ግን፣ ካብቲ ኣጋጢሙ ዘሎ ሽግር፣ ካብቲ ኣጋጢሙ ዘሎ ፀገም ወፃኢ ኣይክንረክብን ኢና። ስለዚ እንተ ደኣ ንሓፍሶ ነገር፣ እንተ ደኣ ምህርትና ከነፀብቕ ኮይና፣ ሓሳብና ከነፀብቕ ክንክእል ኣለና፣ ዘርእና ከነፀብቕ ክንክእል ኣለና። እንታይ ዓይነት ዘርኢ ኣብ ኣእምሮይ ዝዝራእ ዘሎ? እንታይ ዓይነት ሓሳብ እየ ዝሓስብ ዘለኹ? ሓሳበይ በቃ ተስፋ ድህበኒ፣ ንዓይ ድሃንፀኒ፣ ሓድሽ ህይወት ንኽፈጥር ድሕግዘኒ ድዩ? ወይስ ገና እህ እየ ድብል ዘለኹ? ወይስ ገና በቃ ንምንታይ ከምዚ ኮይኑ ኢለ ድጭነቕን ድበሳጮን ዘለኹ? I'm not saying ሽግር የለን፣ ደበሳጭ ነገር የለን ኣይኮንኩን ድብለኩም ዘለኹ። ኣሎ፣ ኣብ ኩሉ ሰብ ህይወት ኣሎ። በዚ ተኸድካ ገለ መፀካ፣ በቲ ተኸድካ ገለ ኾን፣ ግልብጥብጥካ ደውፀካ ብዙሕ ሽግራት ክህሉ ይኽእል ኾን እዩ። ብዙሕ ነገራት ክህሉ ይኽእል ኾን እዩ። I'm not saying የለን ኣይኮንኩን ድብለኩም ዘለኹ። ነዚ ተፈጢሩ ዘሎ ሽግር ግን ኩለንትናና ንኽወስድን ክንቆፃፀረና ግን ክንፈቕደሉ የብልና። ንምንታይ? ውፅኢትና ክቆፃፀረና እንተ ደኣ ፈቒድናሉ፣ ሓሳብና፣ እምነትና፣ ኩለንትናና፣ ተግባራትና ኸዓ ካብቲ ተፈጢሩ ዘሎ ሽግር ወፃእ፣ ካብ ወፃእ ካልእ ደይክረኣየና ኢና ንገብር ዘለና። ምዚ ሕጊ እዚ ክንራፀም ደይኮነ ደለና፣ ምዚ ሕጊ እዚ ክንጋጮ ደይኮነ ደለና፣ ምዚ ሕጊ እዚ ተሰማሚዕና ጥራይ ክንከይድ ደለና። ክሊር ጋይስ? ሶ ኣብ ህይወትና ኣጋጢሙ ዘሎ ነገር ማለት እንተ ደኣ ክንዕዘቦ ክኢልና፣ ክኸውን ደይነበሮ ነገር እዩ፣ ግን ኮይኑ ኣሎ። ክንቆፃፀሮ ደይንኽእል ነገር እዩ፣ ኦልሬዲ ሃፐን ዝገበረ ነገር እዩ። ግን እንተ ደኣ ነዛ መስርሕ እዚኣ ክንርዳእ እንተ ደኣ ክኢልና፣ ሓደራ ኣሕዋተይ፣ ፕሊዝ፣ ነዛ መስርሕ እዚኣ ክንርዳእ እንተ ደኣ ክኢልና ግን ህይወት ብኸመይ ከም ዝሰርሕ ተረዲእና ስለ ዘሎ፣ ድደለናይ ዓይነት ውፅኢት ኣብታ ደጋዊት ዓለም ክንቅይሮ ንኽእል ኢና። እንተ ደኣ እቲ ኣብ ደገ ዘሎ ነገር ክቆፃፀርና እንተዘይፈቒድናሉ ጥራይ ግን። You see? ማለት ፈጣሪ እንታይ ይብለና ኩሉ፣ ማለት ኩላትና ካብ ንእስነትና ተማሃርና ሓደ ነገር እንተ ደኣ ሃልዩ፣ ክሳብ ሕጂ እዋን ምሳና ደሎ፣ መፅሓፍ ቅዱስ በሎ፣ ቁርኣን በሎ፣ ድምህረና ሓደ ነገር እንተ ደኣ ሃልዩ፣ መዓልትኹም ብጸሎትን ብምስጋናን ጀምርዎ እዩ፣ ኣይኮነን? ሶ መዓልትኻ ብጸሎትን ብምስጋናን ትጅምሮ እኮ ኣብ ሽግር ጥራይ ክትወድቕ ከለኻ ወይ ከዓ ሽግር ምስ ኣጋጠመካ ኣሕ እንዳበልካ ጥራይ እኮ ኣይኮነን፣ መዓልታዊ እዩ። መዓልትኹም ብጸሎትን ብምስጋናን ጀምርዎ ድብል ዘሎ ፈጣሪ፣ እታ ደጋዊት ዓለም ከም ደይንቆፃፀራ ፈሊጡ ሓሳብና ክነስተኻኽል ስለ ደለየና ጥራይ እዩ። ኣመስጊና ኣየመስጊና ድጎሎ ነገር የብሉን ፈጣሪ፣ ንዓና እንተዘይኮይኑ ንሕና ጥራይ ክጎድለና። ክሊር ጋይስ? እንተ ደኣ ግን ናብ ምስጋና ተመሊስና፣ እንተ ደኣ ግን ናብ ገዛ ርእስና ተመሊስና፣ ጸሎትናን ምስጋናናን ነስተኻኽል እንተ ደኣ ኮይና፣ እቲ ንደልዮ ሓሳብ ኣቐዲምና በቃ ክንፈጥሮ እንተ ደኣ ክኢልና፣ ብኣእምሮና ነመስግነሉ ነገር እንተ ደኣ ክበዝሕ ክኢሉ፣ እምነትና እንዳሓየለ እንዳሓየለ መጽእ እሞ ኣብ መጨረሻ ኸዓ ተግባር ንምውሳድ በቃ we became alert ኢኻ ትኾን። ተስፋ ኣይትቆርፅን ኢኻ። ውፅኢት ንምምፃእ ኢኻ ትኸይድ። ስራሕ ኣሎ እንተ ደኣ ተባሂሉ፣ ጸሎትን ምስጋናን ጌርካ፣ ውሽጥኻ እንተ ደኣ ኣስተኻኺልካ፣ ሓሳብካ፣ እምነትካ ድተስተኻኸለ እንተ ደኣ ኮይኑ፣ ኩለንትናኻ ምሳኻ ስለ ዘሎ፣ ስራሕ ኣሎ እንተ ደኣ ተባሂሉ ጉያ እዩ። ስራሕ ኣሎ እንተ ደኣ ተባሂሉ ምኻድ እዩ። ንሕሰብ እንተ ደኣ ተባሂሉ ምሕሳብ እዩ። ከምዚ ንግበር እንተ ደኣ ተባሂሉ ንኺድ እዩ። ክሊር ጋይስ? ሶ ካልእ ደይ ክሕግዘና ክእል እዩ። ማንም ሰብ ደይ ክሕግዘና፣ ካልእ ሰብ ደይ ክሕግዘና ክእል እዩ። ሓደራ ግን ንገዛ ርእስና ግን ባዕልና ክንሕግዛ ክንክእል ኣለና። ክሊር? መዓልትና በቃ ብጸሎት ብምስጋና ጌርና እንተ ደኣ ክንጅምሮ ክኢልና፣ ሓድሽ ሓሳብ ከኣ ክመጸልና እንተ ደኣ ክኢሉ፣ ሓድሽ ሓሳብ እንተ ደኣ ክንፈጥር ክኢልና፣ በቃ ኣብ ተስፋ ዝቖረጸት ዓለም ደይኮነ፣ ምሉእ ተስፋ ኣብ ዘለዋ፣ ብእምነት ኣብ ዝተሃነጸት ዓለም ክንነብር እንተ ደኣ ደሊና፣ መጀመርያ ኣቐዲምና ብሓሳብን ብእምነትን ንዓ ክንፈጥራ ክንክእል ኣለና። ክሊር ጋይስ? ሶ ክሳብ ሕጂ ኣነ ኣይኮነለይን እዩ፣ ኣነ እኮ ኣይረብሕን እየ፣ ትርጉም የብለይን፣ ህይወተይ እኮ ከምዚ ኢሉ በቃ ኣብ ሕማቕ ደረጃ ወዲቑ ገለ እንዳበልና ሜይቢ ከነማርር ጸኒሕና ክንከውን ንኽእል ኢና ክሳብ ሕጂ። ክሊር ጋይስ? በቃ ህይወት ብኸመይ ከም ዝሰርሕ ዘይምርዳእና ጥራይ እዩ። ንዕኡ ሕጂ ግን ጠጠው ኣቢልና እንተ ደኣ ሓሳብና ዘርእና ከነስተኻኽል እንተ ደኣ ክኢልና ኣብ መጨረሻ እንደልዮ ዓይነት ውጽኢት ምምጽኡ ዘይተርፍ እዩ። ክሊር? ስለዚ ብስምዒት ደረጃ ፕሊዝ ሓጎስና ኣይሰረቕ። ባዕልና ንፍጠሮ ድብለኩም ዘለኹ ማለት ባዕልና ንሓልዎ፣ ውሽጣዊ ሰላምና ባዕልና ንሓሉ ድብለኩም ዘለኹ ንዓና ንኽጥዕመና እዩ። ኣብታ ደጋዊት ዓለም ዘሎ ውጽኢት ንኽንቅይር እዩ፣ ካልእ ነገር ኣይኮነን። ካብዛ ኣቲንያ ዘለና ዓዘቕቲ ወይ ካብዛ ኣቲንያ ዘለና ሕማቕ ነገር ከውጽና ድኽእል ግን is our thinking። እዚ ሕጊ እዚ እዩ ከውጽና ድኽእል። ናይ ማንም ሰብ ካልእ ሰብ ዝፈጠሮ ሕጊ ኣይኮነን። ፈጣሪ ዘውጽኦ ሕጊ እዩ። ክሊር ጋይስ? ሶ በቃ ማለት እታ ደጋዊት ዓለም ዘይኮነት ክትቆጻጸራ ዘለካ፣ ሓሳብካ ጸሎትን ምስጋናን ብምግባር ብንግኡ ተሲእካ ብህይወት ምህላውካ እንዳመስገንካ ሓድሽ ሓሳብ ብምፍጣር፣ ኦኬ፣ እዚ ነትን ከኣ ደሊ ኢልካ ንፈጣሪ እንተ ደኣ ክትሓቶ ክኢልካ ሕተቱ ክወሃበኩም እዩ ኣብ መጨረሻ። ክሊር ጋይስ? Just ask and you will receive እዩ። ክሊር? እዚ ሕጊ እዚ ክትክተል እንተ ደኣ ክኢልካ፣ ከም ዝብለኩም ዘለኹ ናይ ፈጣሪ ሕጊ ክሳብ ዝኾነ ብእምነት ዝሓተትክያ ነገር ኩሉ ነገር ንዓኻ ይከኣል እዩ፣ ንኹላትና ይከኣል እዩ። ክሊር ጋይስ? ሶ ፕሊስ እታ ደጋዊት ዓለም ክትቆጻጸረና ኣይንፍቀደላ። ናብ ገዛ ርእስና ተመሊስና ሽግር ክህሉ ይኽእል ይኸውን እዩ። በቃ ንቀበሎ። እንታይ ክንገብር ንኽእል? ውጽኢት ኣሎ፣ ተፈጢሩ ኣሎ። ዋትኤቨር ኣብ ህይወትና ኣጋጢሙ ዘሎ ነገር ንሕና ወላ ክኸውን ኣይነበሮን ኢልና እንተሓዘና፣ ፈጣሪ ስለ ዝፈቐደ ግን እንታይ ይገበር? በቃ ኣጋጢሙ ኣሎ። ሶ ደሓሸ ብርሃን፣ ደሓሸ በረኸት፣ ደሓሸ ጸጋ ፈጣሪ ግን ኣብ ህይወትና ከምጸልና እንተ ደኣ ደሊና፣ እንተ ደኣ እቲ ንደልዮ ዓይነት ህይወት ክንነብር እንተ ደኣ ደሊና ግን ኣቐዲምና እዚ ሕጂ ዘለናዮ ህይወት በቃ ከነፍቅሮ ክንክእል ኣለና። ምስኡ ክንሰማማዕ፣ ክንወሃሃድ ክንክእል ኣለና። ክሊር ጋይስ? በቃ ምስቲ ዘሎ ህይወት ኣቐዲምና እንተ ዘይተወሃሂድና ግን፣ ምስኡ ንጋጮ እንተ ደኣ ሃሊና ግን፣ ኦሬዲ መፍትሒ ህይወትና ዝኾነ ኣእምሮና እቲ ውጽኢት እቲ ተቆጻጺሮ ስለ ዘሎ ብምንም ተኣምር መውጽኢ ድበሃል ኣይክንረክብ ኢና። ሶ እንተ ደኣ መውጽኢ ደሊና፣ እንተ ደኣ ካብዚ ደለናዮ ህይወት ውጽኢትና ሓድሽ ህይወት፣ ሓድሽ ብርሃን፣ ሓድሽ በረኸት ክንወስድ እንተ ደኣ ኮይና፣ ምስ ሓድሽ ሓሳብ ክንመጽእ ክንክእል ኣለና። ጸሎትን ምስጋናን ጌርና መዓልትና ጀሚርና ውሽጥና፣ ሓሳብና፣ እምነትና ባዕልና ክንቆጻጸሮ ክንክእል ኣለና። ክሊር ጋይስ? ሶ ከምዚ ክንገብር እንተ ደኣ ክኢልና፣ በቃ ፈጣሪ ዋሕስና ስለ ዝኾነ፣ ማለት ውሽጣዊ ጸጋታቱ ብምጥቃም ሓሳቡ እምነቱ ከስተኻኽል ዝኸኣለ ሰብ ፈጣሪ እዩ ዋሕሱ። ክሊር ጋይስ? ኣብ ድኸድካ ከድካ ከኣ ኣይፍለየካን እዩ። ዩ ሲ፣ ፕሊስ ኩላትኩም ጀስት ሪኮል፣ ንድሕሪት ተመሊስኩም ዘክርዎ። ኣብ ህይወትኩም በቃ ክወጾ ኣይክእልን እየ፣ ከቢድ እዩ ትብልዎ ዝኾነ ኩነታት ነይሩ እዩ፣ ወይ ከኣ ኢልኩም ዝተጨነቕኩምላ ዝኾነት ሰዓት ኣላ። ግን እቲ ውጽኢት እቲ ክቆጻጸረኩም ስለ ዘይፈቐድኩምሉ፣ ኣብታ ሰዓት እቲኣ ከኣኒ በቃ ኣጽዒቕና ጸሎት ብምግባር፣ ፈጣሪ ካብኡ ከውጸና ብምልማን፣ ሓድሽ ህይወት ብኣእምሮና ብምስኣል፣ ናብ ከምዚ እባ ፈጣሪ ብጽሐኒ፣ ከምዚ እባ ግበረለይ፣ እቲ እባ ግበረለይ ኢልና ኣመስጊንና ጸሎት ዝገበርናሉ ዝኾነ ሰዓት ኣሎ። ግን ኣብ ሽግር ኢና ነይርና ሽዑ። ኣብቲ ሽዑ ሰዓት ግን በቃ ራህዋ ነይሩ፣ ቅሳነት ነይሩ፣ ሰላም ነይሩ ማለት ኣይኮነን። There was something ንስኹም ዘይትደልይዎ ነገር እዩ ነይሩ። ግን ኣብታ ሰዓት እቲኣ ፈሊጥና ዲና ከይፈለጥና እቲ ኩነታት ምርር ስለ ዝበለና፣ ካብኡ ኸኣ ክወጽእ ኣለኒ ኢልና ስለ ዝሓሰብና፣ ፕሊዝ ጋይስ፣ ብጸሎትን ብምስጋናን ብዓቕልን ስለ ዝሓለፍናዮ፣ ኣብታ ሽዓ ሰዓት ሓድሽ ሓሳብ ብምሕሳብ በቃ ካብዚኣ ጥራይ ኣውጸኒ ፈጣሪ ኢልና ተስፋ ብምሉእ እምነት ስለ ዝቐለስናያ ንህይወት፣ ኣብዚ ሕጂ በጺሕናዮ ዘለና ደረጃ በጺሕና ኣለና ኩላትና። ክሊር ጋይስ? ሶ ኣይትረስዕዎ፣ ምልስ ኢልና ንርኣዮ። እንተ ደኣ ተመሊስና ክንዕዘቦ ክኢልና፣ ኣብ ሕማቕ ኩነታት ዝነበርናሉ ሰዓት ፈጣሪ ዋሕሰይ ብምባል ናብ ገዛእ ርእስና ተመሊስና ሓሳብና እምነትና ስለ ደሐየልና፣ ብዓቕሊ ስለ ዝተጸበና፣ ተግባር ከኣ፣ እቲ ክንገብሮ ዘለና ተግባር ከኣ ስለ ዝወሰድና ኣብዚ ሕጂ ዘለናዮ ቦታ በጺሕና ኣለና። ካልእ ነገር ኣይኮነን። ኣብዚ ሕጂ ሰዓት ግን ዝኾነ፣ ማለት ካብቲ ሽግር ወጺና ኣለና፣ ካብቲ እናሓስቦ ዝነበርና ነገር ረኺብናዮ ኣለና። ምናልባት ግን ኣብዚ በጺሕና ዘለና ሕጂ ሰዓት፣ ማለት ኣብዚ ምስ በጻሕና ከኣ ምናልባት ዝኾነ ሽግር ኣጋጢምና ክኸውን ይኽእል እዩ። ሶ በቃ እታ ሽዓ ሽዓ ተጌርናያ ዝነበርና ነገር ናብ ጸሎት ናብ ምስጋና ብምምላስ ከኣ ኣብዚ ሕጂ ሰዓት ሓሳብና ብምጽራይ ኣእምሮና ኣብ ትሕቲ ቁጽጽርና ብምግባር ኣብዚ ሕጂ ሰዓት ከኣ ነዚ ዘሎ ሽግር ንውፃእ እዩ፣ ካልእ ነገር ኣይኮነን። ሓድሽ ተኣምር ኣይኮነን። This is how life works። ህይወት ብከምዚ እያ ትሰርሕ። ተጠቒምኩምሉ ትፈልጡ ነገራት እዩ። Clear guys? So ምንም ንድገሞ ጥራይ፣ ካልእ ነገር ኣይኮነን። So please guys፣ ኣብታ ደጋዊት ዓለም ዘሎ ውፅኢት በቃ ከም ውፅኢት ንርኣዮ ኣሎ፣ ክቆፃፀረና ግን ኣይንፍቀደሉ። Clear? So ንዕኡ ክንቅይር እንተ ደኣ ኮይና ምስ ሓድሽ ዘርኢ ክንመፅእ ኣለና። ሓድሽ ዘርኢ ክንፈጥር ክንክእል ኣለና። So ከምዚ ክንገብር እንተ ደኣ ክኢልና ፈጣሪ እንታይ ይሰኣኖ ጋይስ? ውሽጥኻ ከተስተኻኽል እንተ ደኣ ክኢልካ ንዝኣመነ ኩሉ ነገር እዩ ዝከኣል ጋይስ። Clear? So ሓደ ሰብ maybe ዲግሪ ደይ ክህልዎ ይኽእል እዩ፣ ማስተርስ ደይ ክህልዎ ይኽእል እዩ፣ ትምህርቲ ደይ ክህልዎ ይኽእል እዩ፣ ዝኾነ ዓይነት ፍልጠት ደይ ክህልዎ ይኽእል እዩ። በቃ ኣብዛ ደጋዊት ዓለም ዝረኣይ ነገራት ሃብቲ ድዩ፣ ገለ ድዩ፣ ገንዘብ ድዩ፣ ቦታ ድዩ፣ ሰብ ድዩ፣ ደይ ክህልዎ ይኽእል እዩ። ሓደ ሰብ ግን በቃ ነዛ ዓለምና ዝቕልሳ ሓያል ዝኾነ መሳርሒ እንታይ እንተ ደኣ ኢልኩምኒ፣ እምነት እንተ ደኣ ሒዙ ግን ካብዞም ኩሎም ነገራት ንላዕሊ እዩ እምነት። Clear guys? So እምነትና ግን ተፈራሪሱ ክህሉ ይኽእል ይኸውን እዩ። ምናልባት እምነትና ግን ዝኾነ ዝወሰደ ሰብ ክህሉ ይኽእል ይኸውን እዩ። ዝኾነ ኣይ ይኾነለይ ዶ ኢልና ተስፋ ዝቆረፅናሉ ሰዓታት ግን ክህሉ ይኽእል ይኸውን እዩ። ንዕኡ ገዲፍና ናብዚ ክብለኩም ዝፀናሕኩ ድንቅነት ተኣምር እንተ ደኣ ክንምለስ ክኢልና ሓሳብና ከነስተኻኽሎ፣ ስምዒትና ከነስተኻኽሎ፣ ውሽጣዊ ደስታና ከዓ ባዕልና ክንቆፃፀሮ እንተ ደኣ ክኢልና፣ እመኑኒ ጋይስ፣ ካባና ድሕይል ማንም የለን። Clear? ማለት ደኣመነ ሰብ ጎቦ እዩ ክንቀሳቐስ ዝኽእል ሓቂ። ደኣመነ ሰብ በቃ ድሌቱ ነገራት እዩ ከፍርስ ዝኽእል። So እምነትና ግን ማለት ዝኾነ ነገር ወሲድዎ ክኸውን ይኽእል እዩ። ሓሳብና ብንግኡ ተሲእና ማለት እዚ ብዝግባእ እንተዘይተረዲእናሉ እኮ፣ እንተዘይተረዲእናዮ እኮ ካብቲ ደሎ ውፅኢት ንምህዳም ኢልና ናብ ምንታይ ኢና ክንኣቱ እንተ ደኣ ኢልኩምኒ፣ እታ ደጋዊት ዓለም እንተ ደኣ ተቆፃፂራትካ መፍትሒ ኣብታ ደጋዊት ዓለም ኢኻ ትደሊ። So ዝኾነ ሽግር ኣብ ህይወትካ እንተ ደኣ ኣጋጢምካ፣ እቲ ሽግር እቲ ከዓ እንተ ደኣ ተቆፃፂርካ፣ ኣብታ ደጋዊት ዓለም እዚ ሽግር እዚ ክሳብ ዝሃሎ በቃ ናይ ሽግራትካ መፍትሒ ኣብታ ደጋዊት ዓለም ኢኻ ትደልዮ። ስለዚ ካብቲ ሽግር እቲ ክትናገፍ ኢልካ፣ በቃ ካብቲ ጭንቀት እቲ ሓንሳብ ክትናገፍ ኢልካ ናብ ምንታይ ትኣቱ? ናብ ቲክቶክ፣ ናብ ገለ መለታት፣ ናብ ፌስቡክ፣ ናብ ካልእ ነገራት፣ ናብ ፊልም ድዩ፣ ናብ ገለ፣ ናብ መስተ ድዩ፣ ናብ ካልእ ድዩ፣ ናብ ብዙሕ ነገራት ክንኣቱ ንኽእል ኢና። መፍትሒ ግን ኣይኮነን ንሱ ግን መፍትሒ። ካብታ ደጋዊት ዓለም ምንም መፍትሒ ዝመጽእ ነገር የለን። መፍትሒ ኣበይ ኣሎ እንተ ኢልኩምኒ፣ ኣብ ሓሳብ፣ ኣብ ስምዒት፣ ኣብ እምነት እዩ ዘሎ። በቃ ኣብዚ እምሮና እዩ ዘሎ መፍትሒ እንተ ደኣ ደሊኹም። So please ናብ ሞባይል፣ ናብ ካልእ ነገራት ጭንቀትና ከነፋኹስ ኢና ናብኡ ኣይንኺድ። ንሱ ናይ ብሓቂ ዘላቒ ዝኾነ መፍትሒ ከነምጸሉ እንተ ደኣ ደሊና፣ ፐርማነንትሊ እዚ ነገር እዚ ክቕየር እንተ ደኣ ደሊናዮ፣ ምንጪ ናይቲ ውጽኢት ዝኾነ ሓሳብ፣ እምነት፣ ውሽጣዊ በቃ ጸጋታትና እንዳረኣና፣ በረኸታትና እንዳረኣና ንዑ እዩ ከነስተኻኽሎ ዘለና። ነዚ ክንገብር እንተ ደኣ ኺልና ዋሕስና ፈጣሪ እዩ። ምንም ቲክቶክ ዋሕስ ኣይኮነካ፣ ካልእ ዩቲዩብ ዋሕስ ኣይኮነካ፣ ፌስቡክ ወላ ዋሕስ ኣይኮነካ። Clear guys? ማለት ደየድልየካ ዓይነት ሶሻል ሚድያ እንተ ደኣ ኮይኑ፣ ደድልየካ of course ደድልየካ እዩ፣ ክትጥቀመሉ ትኽእል ኢኻ። ናይ ባዕሉ በረኸት ኣለዎ፣ ጽቡቅ ጌርካ ክትጥቀመሉ ትኽእል ኢኻ። ኣብዚ ክንራኸብ ዝገበረና እውን ንሱ እዩ። ግን ምናልባት ካብቲ ጭንቀት ተተራገፍኩ ኢልካ ደሓን 10 ደቂቕ ወላ ክርኢ ኢልካ ቲክቶክ ምስ ኣተኻ ክንደይ ሰዓት ጌርካ ኢኻ ትወጽእ ኣብኡ? Clear guys? So please መፍትሒ ኣይከውንን እዩ። ምስታ ደጋዊት ዓለም ዘሎ ነገራት ምስኡ እንዳተጨነቕካ፣ ምስኡ እንዳተጋጨኻ፣ ከምዚ ኮይነ እኮ፣ እቲ ኮይነ እኮ እንዳበልካ ድመጽእ መፍትሒ የለን። The only thing ሓንቲ ክንገብራ ንኽእል ነገር እንተ ደኣ ሃልያ፣ ኣብታ ደጋዊት ዓለም ዘሎ ነገር already ኮይኑ ኣሎ። ድገበርካ እንተገበርካ በቃ ድቕየር ነገር ኣይኮነን። ድተጨነቕካ እንተጨነቕካ፣ ክንዲ ረኣኻ ቲክቶክ እንተረኣኻ፣ ክንዲ ዝሰተኻ መስተ እንተሰተኻ፣ ክንዲ በቃ ድሰሓብካ ሽጋራ ድዩ ካልእ ነገር ድዩ እንተገበርካ ድቕየር ነገር ኣይኮነን። So ጭንቀት ብጭንቀት ኣይፍታሕን እዩ። ሽግር እውን ብሽግር ኣይፍታሕን እዩ። ብምንታይ ድፍታሕ? መፍትሒ ድፍታሕ። Clear guys? So ብዛዕባ መፍትሒ ምሕሳብ እዩ ኣቐዲምካ። ውፅኢት ኮ የርእየካ ኣሎ። እዚ ውፅኢት ስለ ደለካስ ንዕኡ ቀይሮ እዩ። ናይ ባዕሉ በረኸት ከሎ ውፅኢት ከርእየካ ከሎ፣ ዝኾነ ሽግር ክመፅእ ከሎ፣ ኩሉ ሽግር ማለት ኩሉ ነገራት ኣብዛ ዓለም እዚኣ ክትርእዮ እንተ ደኣ ኺልካ ካብ ሽግር ኮ እዩ ተፈጢሩ። ማለት ብርሃን እኮ ጸልማት ስለ ደሎ እኮ እዩ መብራህቲ ተፈጢሩ። Clear guys? ምርሕሓቕ ስለ ደሎ፣ ምፍልላይ ስለ ደሎ፣ ምብትታን ስለ ደሎ እኮ እዩ ዙም፣ ገለመለታት፣ ኦንላይን፣ ስልኪ፣ ቴሌፎን ገለ ተፈጢሩ ደሎ እኮ። በቃ ፋሕ ብትን ስለ ዝበልና እኮ እዩ። ብሓንሳብ ተንህሉ እኮ ቴሌፎን ኣይምተፈጠረ፣ ገለ ኣይምተፈጠረ። Clear guys? ቁሪ ስለ ደሎ እኮ እዩ ጃኬት ተፈጢሩ ደሎ። ሓቀይ ዶ? ኣእምሮና ጥራይ ነፃ ንግበሮ ዳ እምበር፣ በቃ በረኸት ንምቕባል ዳ ድልዋት ንኹን እምበር፣ ኣበየ ቦትኡ በረኸትና ፋሕ ኢሉ ደሎ? Clear? ካብ ዝተፈላለየ ማለት ካብ ዝተፈላለየ ቦታታት ናትና በረኸት ምምፅኡ ዘይተርፍ እዩ። ማለት ንስኹም ናተይ በረኸት ኢለ እየ ዝሓስብ። ኣእምሮይ ነፃ እንተደይገብሮ ግን፣ ካብ ሕልፈይ ኣብ ምጭናቕ፣ ካብ ካልእ ነገራት ግን ነፃ እንተደይገብሮ ግን፣ ብምንም ተኣምር ኣብዛ ኣይምተራኸብና ነርና ጋይስ። So please እቲ ሕተቱ ክወሃበኩም ዝበለ ፈጣሪ ኣእምሮና ነፃ ጌርና ብይቕሬታ ልብና መሊእና ኣንፂህና ብእምነት ክንሓቶ እንተ ደኣ ኽኢልና ግድነት ክምልሰልና እዩ። Clear guys? So በዚ ሕጂ ዘሎ ኩነታት ንህይወትኩም ኣይትፍረድዋ። ማለት ኣነ ምልስ ኢለ ህይወተይ ክሪኦ ከለኹ ቅድሚ 1 ዓመት፣ ተመሊሰ ቅድሚ 2 ዓመት ክሪኦ ከለኹ፣ እስኪ በቃ ሕጂ ክሪኦ ከለኹ ሰማይ መሬትን እዩ። So please ንሕና እውን ኣብዚ ሕጂ ሰዓት በዚ ሕጂ ዘላቶ ህይወትና ኣይንፍረዳ። ብንሪኦም ብንሰምዖ ነገራት ብኡ ጥራይ ኣይንኺድ። ብምልኣት ልብና እንተ ደኣ ክንኩስኩሳ ክኢልና፣ እንተ ደኣ ብእምነት እቲ ንሕና እንደልዮ ነገራት ከነተግብር ከም ንኽእል፣ እንተ ደኣ ብእምነት ንገዛእ ርእስና ክንነግራ ክኢልና፣ ኣብ መጨረሻ በቃ ነፃ እንተ ደኣ ጌርና ኣእምሮና፣ ብይቕሬታ እንተ ደኣ ኣእምሮና ከዓኒ ነፃ ጌርና፣ ልብና እንተ ደኣ ብኸምዚ ክንንከባኸባ ክኢልና፣ ኣብ መጨረሻ ዝሓተትናያ ነገር ኣብታ ዝሓተትናያ ቦታ ምፅእ ኢሉ ምእታው ዘይተርፍ እዩ። Clear guys? So please በቃ ህይወት ብኸመይ ከም ትሰርሕ ነፅንዓዮ። ንህይወት ንረዳእያ። ኣብ ካልእ ነገራት ካብ ነጥፎ ኣብ ከምዚ ዓይነት መኣድታት ነጥፋዮ። ብጣዕሚ እውን ከመስግነኩም ደሊ ጋይስ፣ ኣብ ከምዚ ዓይነት ኩነታት ነጥፋዮ። ኣእምሮና ኩሉ ግዜ ንመግቦ፣ ኣእምሮና ነፃ ንግበሮ። በቃ መርዚ ምስታይ ገዲፍና ከዓኒ ኣብ ሕጂ ሰዓት ኮይና በረኸትና ምስታይ ንጀምር። ብጣዕሚ ካብ ልቢ እየ ደመስግነኩም ጋይስ። ናይ ሎሚ ክላስ ኣብዚ ክንውድእ ኢና። So please ኩሉ ግዜ ከምዚ ዓይነት ስልጠናታት ስለ ዘለና ከዓኒ ሓሙስ ሓሙስ እንዳመፀና ዝተፈላለየ ከምዚ ዓይነት ስልጠናታት ስለ ንህብ መፂኹም ክትሳተፉ ትኽእሉ ኢኹም። ኩላትኩም ተሓጋጊዝና ኩላትና ከዓኒ ናይ ፈጣሪ በረኸት እንዳተቋረስና ኣብ ዝለዓለ ደረጃ ምብፃሕና ዘይተርፍ እዩ። ካብ ብልቢ እየ ደመስግነኩም ጋይስ። ኣብ ዘለኹሞ ሰላም ንዓኹም። ኣብ ልበይ ሰፈርኩም። ቻው ጋይስ፣ thank you። ሓሙስ ኣራኽበና። እቶም ኣብ ክላስ ዘለኹም ከዓ ቀዳም ኣራኽበና። ባይ ባይ ጋይስ።